راديو إيرنا. وعلى مرحت هاجرات حبرة أفريقيا حبرة أوروبا براسلس كيدا له 1 مليون برميل ندادي صعينا أب جماجم بحر يمن نحمشت عامتات أبسم فلالة ركب مركب نغت اللعل أبسم معتبتحو أب إثيوبيا بعبيتو قدامي درجة سرع فابريكا شكور جنبار حرنة أورومو بزفتصوم متكعتي دوم بالو تقليصو أرسات زيناكس كتاتلو تصنحكم كورات سمعتنا زرزراتي يغتصل وعلى مرحت هاجرات حبرة أفريقيا حبرة أوروبا لوما حموس 17 صباح عربي 18 لكاتيت أب بلجيوم كتما براسلس كيدا لو أبزي أب نقدي عدلات وفري سدت متحقازة محدرة سلام صدتان زتكورة مبل شادشاي وعلى مرحت هاجرات أفريقيا أوروبا حيالو هاجرات بمرحتن كو كلان كلوا كالو دما بمنيسرات قدات وتصابيلن يساتفا مهلوان تفليتو قنت وعلى نحيا لهاجرات أفريقيا قتيمون زلو وتهدروا علواتات درك انتميتن كومدما قيتشتات كزتيلو تتصبيتي قبار مبل حمشا وعلى هاجرات أفريقيا حبرة أوروبا كرم حمش عامتات حدار كل تشحن 10 شوعة أب آيفوري كوست كثما أبيجان مكياري ذكر مرحت هاجرات حبرة أفريقيا أب حمشتن شدشن لكاتيت أب أديس آبا أب زكايدو وعلى حبرة أوروبا إيرترا بالعل تركبن هاجرات أفريقيا أمبير وزلو أجدا كالعل تصوي عميم كاب كل تشحن 10 شوعتنات حزاء أب جماجم بحر يمن بزيوانا تنصافف زلا مركب زتصعنتو أسات 1 مليون برميل ندادي ناب كال مركب نمقعزو أبسم معكم سبتحه حورات هاجرات أفليتو كومشنر حورات هاجرات أبسب أو قدات مارتين غريفيز اتسمع بعسر تحمش لكاتيت كم سبتحه كوان ترقاقته زرزر حبري تاقنيها بزعبة مركب بزملكات مسحوتن منقس يمنن سخايد زته تسفا زهب مخانو حورات هاجرات أبزح لفسو منقليت نيرو منقس يمن تي نداري نابكال مركب كقعز أبزبل نتبيك السامع عن كله حتى دما نتي كونتات نمفتح بحورات هاجرات نسوز داتا بقصو زلو دقف مقلاتو اتاها قراو تكالانت سيرو اذا موتراتا دويلو نحمش عامتات بزيوانا أب جماجم كيح بحرينا يمن التنصافف زلا مركب كل مايات إيرترا زركبو جماجم كيح بحري كي بكلت كت العل ويكت سجن نعمتات زتخايدة سعرتات أي تعوتن حوتي أب كل تشحن 10 نزبز كفال جماجم ودب حديدا بستغطات صرلو اذا واننت منقس يمن زنبرت FSO سيفر سوالت ندادت تملالس مركب أب تحت غزو صريتي وا انتقونا نوحكي قلقلات أب كل تشحن 10 شوعة لعلى 1 مليون برميل نداد صعينا كاودب حديدا بستبقستلو موتراتا دويلو من كسغاسينا نداد كتلحق كم زجمرات تقليصو وانت نداد زتقلب حتي أسات 8 مليون زقمت واقو كملسلو حتى تنكلو زبزح آكالو أب سعود عربا بسدت زركب من قسيمن بوغنو تمساسال حتى يقربو إذا مركب انت تفنجرا أب كل مايات إيرترا جيبوتي يمن سعود عربن قزيف ناي أكبابي بكلا كتسعب كمتغل جرين بيس زتباهله أهقراو تتأباغي أكبابي يتنكغ أب إثيوبيا بعبيتو بقدامي درجة سرع فابريكا شكور جنبار حرنة أورومو بزفت صمو متكعتي كابت شعات لكاتيتات حيزو سرحو دو كم زبالة تقليصو مربب حبريتا بلومبرغ نكوربوريشن شكور إثيوبيا بمتكاس بزغربو زينا مسارت اتي أب كلل أوروميا هورو قدريبز تباهل زوبا ودلقاز ركب فينش فابريكا شكور فرياتو دو كبل زتقدده بات متكعتي سفيح كفال حرشاك أنشا شكورن تراكتراتن سلسطغات صلايو جنبار حرنة أورومو أفنش فابريكا شكور ترقاقام اوان فتن متكعتات أكايدو اللي زولت زينا بسنكي قيشتاتن زيرقوت سأتان أغل ندادك بصحوس لزيكالة فرياتو كالسناخل مصنحو جنزيبو أبقرنا أفريقيا كابزولو عبيت فابريكاتات شكور مخانو زنقرولو فينشا بمنقس إثيوبيا زونن كوينو عمتاوي أسات كلتميتن 70 شحتون شكور ناي مفرع عقم كم صنحو إقلات زينا أبزي فتسام إذاعة الرن الدولية صوت أريتري مستقل راديو إيرنا ناتا دمسي إرتراويان سقراطس أبو معربة فلسفنا
ተኪበየና አብስተርጎማ ሶፊያት بالمصحف ምስ ክርስቶስ የማሳስሎይ ኣብ ዘመኑ ከም ዘይፈልጥ ብምፍላጡ ኣብ ኣቴንስ ኣብ ዓለም ዝለበመ ሰብ ዝብል ክብሪ ክረክብ በቂዑ እዚ ብደጋዊ ትርኢቱ ከም ዘይምክልክዕ ዝቁፀር ተርባብ ገዚፍ ርእሱ ጠዋይ ኣፍንጩ ሓፂር በራሕ ጥራይ እግሩ ኣብ ኣደባባያት ኣቴንስ እናዘረ ምክታዕ ዝብርሆ ዝነበረ ሰብ መን ይኸውን ትብሉ? ብርግጽ ንሎሚ ምስ መስራቲ ምዕራባዊ ፍልስፍናን ሓደ ካብ መስረትን ጸለውትን ሰባት ኣብ ዓለም ፍልስፍናን ዝነበረ ሶቅራጠስ ክነላሊኩም ኢና። ምሳና ጽንሑ። ሬድዮ ኤረና ሶቅራጠስ ኣብ መልክዕን መጋየጽን ይግደስ ኣይነበረን። ንሱ እንኮ ዝግደሰሉ ነገር ሓንጎሉ ጥራዩ። እዚ ድማ እዩ ጀማሪ ናይ ስነ ሓሳብ ሰውራ ዘብሎ። ሶቅራጠስ ዘበገሶ ሰውራ ብሓደን ብርቱዕን መሳርያን ጥራዩ ንግሪኻን ቅጥቂጡን ለዊጡን። ንሱ ድማ ሕቶ እዩ። ጥንታውያን ግሪካውያን ኣብ ጊዜኦም ካብቲ ንዘመናት ዓብሊሉ ዝነበረ ኣምልኾ ጣዖታት ውፅእ ኢሎም ንነገራት ኣብ ልዕሊ ባህራውያን ሓይልታት ዘይኮኑ ኣብ ምኽንያት ወይ ሪዝን ክደልይዎም ጀሚሮም ነበሩ። ንኣማልኽትን መናፍስትን ከም መግለፂ ኩሉ ነገር ስለ ዘይረኣይዎም ድማ እዩ ንምንቅስቓስ ወርሕን ከዋኽብትን ኣብ ስነ ቁፅርን ርትዕን ተመርኪሶም ክቕምሮም ዝኽኣሉ። እምበኣር ኣብዚ ግዜ እዚ እዩ ስነ ፍልጠት ወይ ሳይንስ ዝተወልደ። ሓደ ካብ ጥንታውያን ስነ ፍልጠታውያን ዝኾነ ግሪካዊ ታሊስ ኣብ እዋን ጉዕዞ ባሕሪ ብከዋኽብቲ ተመርኪስካ ኣንፈትካ ትፈልጠሉ መጽሓፍ ጽሒፉ ነበረ። በዚ ከይተዓፅረ ናብ ግብፂ ኣብ ዝተጓዓዘሉ እዋን ቁመት ናይ ሓደ ነዊሕ ፒራሚድ ክዕቅን ተሓተ እሞ መጀመርያ ፀሓይ በሪኻ ጽላሎቱ ማዕርቕ ሞቱ ዝበፅሓሉ ሰዓት ድሕሪ ምጽናዕ ብተመሳሳሊ ሰዓት ቁመት ፒራሚድ ብልክዕ ካብ ጽላሎቱ ክዕቁና ኻኣለ። ሶቅራጠስ ግን ንምኽንያት ወይ ሪዝን ንኸዋኽብቲ ባሕሪ ወይ ገነት ንኸጽናዓሉ ይተገደሰን። ንሱስ ምኽንያታውነት ተጠቂሙ ባህርያት ደቂ ሰብ እዩ ከጽንዕ ፈቲኑ። ነቲ ኣብ ጊዜ ልዕሊ 150,000 ተቐማጡ ብምሓዝ ሓንቲ ካብዛ ዓበያ ከተማታት ዓለምና ዝነበረት ኣቴንስ ከም ቤተ ፈተነ ብምውሳድ ድማ ኣብ መንገዲ እናዘረ ምስ ዝረኸቦ ሰብ ከውግዕ ክሓትት ክምልስን ክካታዕን ይውዕል ነበረ። ደቂ ዓዱ ከም ንቡር ንዝወሰድዎም ነገራት ሕማቕን ጽቡቕን ጌጋን ቁንዕን ኢሎም ፍርድን ዘቐመጡሎም ልምድታት ሶቅራጠስ ብሕቶታት በዶም። ሶቅራጠስ ነፍሲ ወከፍ ትህቦ ፍርዲ ትኽተሎ እምነት ወይ ትህቦ መደምደምታ ብገዛእ ርእስኻ መርሚርካን ተረዲእካን ክትውስን ኣለካ ይብል ነበረ። ንሶቅራጠስ እዚ ስነ ሓሳብ ውድቃዊ ናጽነት ናይ ህይወት መትከሊ ነይሩ። ሶቅራጠስ ጊዜኡ ክትዓት ክሕልፎ እንከሎ ከተምኡ ኣብ ኪናት ነበረት። ስፓርታውያን ንኣቴንስ ወሪሮም ኣብ ከበባ ብምእታው ኣብ ወሳነ ስናይታ ከተማ ዝነበረ ናይ ሕርሻ ቦታታት እናቃጸሉ ብፍርሒ ተጎቢኦም ዝነበሩ ኣቴናውያን በሪ ከተሞም ዓጽዮም ኣብ ግንብታቶም ኮይኖም ግራውቶም ክቃጸል ብርሑቕ ካብ ምዕዛብ ወጻኢ ምርጫ ኣይነበሮምን። እኽልታቶም ብምህማኹ ብዙሕ ኣይዓጠጦሙን። ምኽንያቱ እተን ካብ ርሑቕ ቦታታት ዝመጻ ዝነበራ ጀላቡ ዘድልየ ኣካል የንጻ ስለ ዝነበራ። ሓደ ዓመት ድሕሪ ከበባ ኣቴንስ ግን እተን መራኽብ መግቢ ጥራይ ዘይኮነ ምስአን ካልእ ዘይተፈልጠ ጽዕነት ሒዘን መጻ። ለበዳ ምስ ምዕጻው ናይታ ከተማ ሳዕቤን ናይቲ ለበዳ ዘስካሕክሕ ኮነ። ሰባት ከም ቆጽሊ ረገፉ። እቲ ለበዳ ወላውን ንመራሒ ናይታ ከተማ ፐሬክሌስ ኣርከበሉ። ኣብቲ እዋን ሓደ ሲሶ ካብ ህዝቢ ናይታ ከተማ ሞተ። መስሙማት ናይ መርሓያ ብዝተፈጥረ ናይ ስልጣን ውድድርን ኣብ ኣፍ ደገ ከተማ ዓሪዱ በራ ከም ተዓጹ ዝገበራ ወረራ ስፓርታውያንን ኣቴንስ ህላውኣ ኣብ ምልክት ሕቶ ኣተወ። ስርዓተ ዲሞክራሲ ንባዕሉ ኣሉታዊ ሸነኹ ጉልሐ። ፍልልይ ሓሳባት ኣብ መንጎ ዜጋታት ነይሩ። ኣቴንስ ኣይኮነን ውግእ ክትገጥም ነብሳ ክትክእል እኳ ዘጸግማ ከተማ ተቐየረት። ካብዚ ዕግርግርን ዘንጸላልዋ ናይ ጥፋት መንገድን ሓደ ሰብ ጥራይ ክድሕና ዝኽእል ነይሩ፣ ሶቅራጠስ። ህዝቢ ሓላፍነት ናይቲ ዝሰዓበ ተደጋጋሚ ሽግራት ናብቶም ጀነራላት ኣጸጊዑ ንኽቕተሉ ጸውዐ። ሶቅራጠስ ኣንጻርቲ ህዝቢ ደው ኢሉ ምቕታል ናይቶም ጀነራላት ተቃወመ። እንተኾነ ሓደ ሶቅራጠስ ኣንጻር ሙሉእ ህዝቢ ክዕወት ከቢድ ብምባሩ ህዝቢ ጸላእቱ ኣብ ኣፍ ደገ ከተሙ ዓሪዶም እንከለዉ ንጀነራላቱ ብስሚ ክቕተሉ ፈረደ። ፖለቲካዊ መሪሕነታ ዝተኸፋፈለ ጀጋኑኣ ዝቐተለት ኣቴንስ ጉዕዞ ንቁልቁል ተተሓዘቶ። ኪናት ካብ ዝግብኦ ግዜ ንላዕሊ ወሰደ። ኣተናውያን ዓቕሎም ክጽንቀቕ ጀመረ። ኣብ መላእ ግሪክ ዝሓየሉ ህዝቢ ምዃኖም ከረጋግጹ ነበሮም። ነዚ ንምትግባር ካብ ወረራ ስፓርታውያን ከድሕንዋን ዝሓተተቶም ሲሲል ክሕግዙ ወሰኑ። እዚ ዘይተኣደነ ጸጋታት ወታደራትን መራኸብን ዝሓተት ነበረ። ኣቴንስ ዘለዋ ጸጋታት ኩሉ ኣውፊራ ኣብ ኣፍ ደገ ገዛ ዝነበረ ጸላኢ ኣብ ዳሕረዋይ ሸነኹ ንኽትወግኦ ናብ ሲሲል ነቐለት። እንተኾነ እቲ ወፍሪ ከም ዝተመደቦ ክኸይድ ኣይከኣለን። ረዳት ድሕሪ ረዳት ተላእኩ። ኣዋርሕ ብዘይድሃ ይሓለፈ። ኣብ መወዳእታ ወረናይቲ ዘሕፍር ስዕረ ዜጋታታ ናብ ኣቴንስ በጽሐ። ልዕሊ 50,000 ኣቴንሳውያን ኣደዳሞትን ምርኮም ኮኑ። ብዘለዋ መራኸብ ዓነዋ ኣብ ጥንታዊት ዓለም ሓደ ካብቲ ዘሕፍር ስዕረት ኮይኑ ተመዝገበ።
ነዘጋጠመ ስዕረት ተገንዚቦም ኣበይ ቦቱ ዝነበሩ ጸላእቲ ንኣቴንስ ክዕንዋ ወሰኑ። እቶም ቅድሚ 50 ዓመታት ብኣቴንሳውያን ዘሕንኽ ስዕረት ዝቆመሱ ፐርሻውያን ሕንኦም ዝፈዲሉ ሰዓት ከም ዝኣኽለ ደምደሙ። ናብ ስፓርታውያን መጺኦም ድማ ኺዳን ሓተቱ። እቶም መራኸብ ዘይነበሮም ስፓርታውያን ብሓገዝ ፐርሽያ መራኸብ ክረኽቡ ዕድል ስለ ዝተፈጥረ ነቲ ዕድል ብሓጎስ ተቐበልዎ። መራኸብ ኣቴንስ ኣብቲ ስልዓኒን ስለ ዝነበራ ስፓርታውያን ንወደባት ኣቴንስ ክዓጹ ምቹእ ዕድል ረኸቡ። እተን ካብ ግብፅን ካልኦት ግዛኣታት ኣቴንስን እኽሊ ጽዒነን እናመጻ ንኸተማ ኣቴንስ ዘቐልባ ዝነበራ መራኽብ መሕለፍ መንገድን መዕረፊ ወደብን ሰኣና። ኣብ መወዳእታ ኣቴንሳውያን ብጥሜት ክስነፉ ጀመሩ። ኣቴንስ ገጻ ናብ ኣማልኽታ መሊሳ ጸለየት። ኣማልኽታ መልሲ ነበሮምን። ቅድሚ 30 ዓመታት ጎብለ ዓለምን ገሪኽን ምዃና ርግጸኛ ዝነበረት ከተማ ኣብዚ ሰዓት ጥሜት ለበዳን ኩናትን ተተባራሪዮም ገረፍዋ። ኣብ 404 ቅድሚ ልደተ ክርስቶስ ኣቴንስ ከይፈተወት ናብ ስፓርታ ተንበርክኸት። ላይሳንደስ ኣዛዚ ስፓርታውያን ንኣቴንሳውያን ከቢድ ዋጋ ከኽፍሎም ወሰነ። መጀመርያ እቲ ነታ ከተማ ከም ዘይድፈር ዝገብራ ዝነበረ ጽኑዕ ናይ መንደቕ ሓጹር ክፈርስ ጠለበ። ብዘይካ 12 መራኸብ ካልእ ዘሎ መራኸባ ከተዕኑ ተሓተት። እዚ ነቲ ኣብ ባሕሪ ሜዲተራንያን ዝነበረ ዕብለላ ኣቴንስ ብዓብዩ ድማ ንንግስነት ኣቴንስ መደምደምታ ኾነ። ሕፍረትን ስዕረትን ዝኸበኖም ኣቴንሳውያን ነቲ ዝወረዶም ጽሑፍቶ ተሓታቲ ክደልይሉ ግድን ነበረ። ንልቦንኦም ናይ ምውራር ሕልሞም ባህሎም ኣብ ምልክት ሕቶ ዘእትዎ ሰብ ዓስቡ ክረክብ ነበሮ። ኩሎም የእዳዎም ናብ ሶቅራጦስ ኣወጣወጡ። ንሕብረተሰቡ ዝወሰዶም ውሳነታት ክምርምር ብምሕታቱ ከም ኩሉ ዜጋ ነገራት ብዕወር ዓይኒ ኣሜን ኢሉ ብዘይምቕባሉ ጎዳእቲ ኣመለኻኽታታት ክሰዓሩ ብምጽዓሩ ሶቅራጠስ ተሓታቲ ናይቲ ዝወረደ ዕንወት ኣቴንስ ኮነ። ንልዕሊ 50 ዓመታት ሶቅራጠስ ንባህልን ልምድን ስፓርታ ኣብ ምልክት ሕቶ ክእቱ ጸኒሕ እዩ። ኣብ ጉዕዝኡ ቀሊል ቁርጽሪ ዘይነበሮም ሰዓብቲ ፍሪ ነበረ። እዚ ንሞራል ናይታ ከተማ ከም ዝተፈታተኖ ከም ርግጽ ተወስደ። ንመንእሰያት ናይታ ከተማ ድማ ሕማቕ ኣርኣያ ኮይኑ ብምብልሻው ተኸሲሱ ኣብ ቀይዲ ኣትወ። ኣቴንሳውያን ልክዕ ከምቲ ጀጋንኦም ብገዛ ኢዶም ዘጥፍኡ ነቲ ብልህ ውሉዶም እውን ከጥፍዎ ተዓጥቁ። ኣገባብ ኣነባብርኦም ክምርምሩ ምሕታቱ ከም ገበን ቆጸሩሉ። መስርሕ ፍርዲ ሶቅራጠስ ኣብ ኣደባባይ ናይታ ከተማ ተኻየደ። ፈረቱ እቶም ቅድሚ 7 ዓመታት ንብሉጻት ጀነራላት ኣቴንስ ንሞት ፈሪዶም ንዓዶም ናብ ዕንወት ዝመርሑ ሰባት ነበሩ። ሶቅራጠስ ነብሱ ክከላኸል ኣዝዩ ሓፂር ግዜ ጥራይ ተዋህቦ። ሶቅራጠስ ንኸሰስቱ ብትብዓት መጎተ። ብግልጽ ንምዝራብ ኣብዛ ከም ዓብ ዝደቀሰ ሃካይ ፈረስ ምብርባር ሳእነት ከተማ ከም ጽንጽያ ኮይኑ ኸባራብራ ኽስዕረ ተፈጢረ። መዓልታዊ ድማ ኣብዝን ኣብትን ከይዓረፍኩና ዘንብኹ ነብሲ ወከፍኩም ከበራበረኩም ካብ ምፍጣን ዓዲ ይወዓልኩን። ብግቱ ሰባት ንኽድንግጽሉ ዝዕድም ግብረ መልሲ ነበረን። ሶቅራጠስ ካብ ሞት ንምትራፍ ዘይኮነ ዝኣምኑሉ ሓቂ ብምዝራብ ንነብሱ ኣንጻር ሙሉ ህዝቢ ኣቴንስ ደው ኣበላ። ሶቅራጠስ በቐሊሉ ይቕረታን ምሕረትን ሓቲቱ ክገላገል ይኽእል ነይሩ። ኣብ ክንድኡ ግን ኣብ ክንዲ ነታ ከተማ ዝወዓለላ ውዕለት ክሳብ ብሂወት ዘሎ ነጻ ድራር ክወሃቦ ሓተተ። ውሳነ ፈረቲ ዳርጋ ፍሉጥ ነበረ። ባይቶታ ከተማ ንሶቅራጠስ ብዝቐረበሉ ክሲ ገበነኛ ኮይኑ ረኸቦ። እቲ ፍርዲ ድማ ሞት ነበረ። ሶቅራጠስ በቲ ፍርዲ ዝዓጀቦ ይመስልን። በሉ እምበኣር ሕጂ ንፋኖሉ ሰዓት ኣኺሉ ኣነ ናብ ሞት ንስኻትኩም ናብ ህይወት መን ናይ ሕጉስ ዝኾን ግን ሰማያት ጥራይ ዝምስክር በሎም። ሶቅራጠስ ካብ ቦታ ፍርዲ ናብ ቤት ማሕቡስ ተላከ። በቲ ልሙድ ናይ ኣቴንሳውያን ኣገባብ ድማ ናብ ሞት ፍርዱ ተቐበለ። ሄምሎክ ዝበሃል መርዚ ብምጭላጥ ካብቶም ኣብ እዋን ሞቱ ምስኡ ዝነበሩ የዕሩኽቱ ዝተረኽበ ምስክርነት ሶቅራጠስ ናይ መወዳእታ ሰዓታት ህይወቱ ወላ ሓደ ነገር ከም ዘየጋጠመ እናተኻትዐን እናተዋዘይን ኣሕለፎ። በሉ እምበኣር ነብሰይ ክሕፀብ ቅድሚ ሄምሎከይ ምስታይ ክሕፀብ እዩ ዝሓሸ። ምክንያቱ ምስ ሞትኩ እተን ሬሳይ ዝሓፅባ ኣንስቲ ስራሕን ክቐለለን እናበለ ይዋዘ። መርዚ ምስ ተቐድሓሉ ብፆቱ ብኽያ ተታሕዝዎ። ሶቅራጠስ ብኸምኡ መንገዲ ከፋንዎ ከም ዘይደለና ነገር ጸናንዖም። ናይ መወዳእታ ቃላቱ እዘን ስዕባ ንክሪቶ ዓርኩ ዝተሰርቦ እዩ ነይረን። ክሪቶ ኣስክሊስ ሓሓንቲ ኩኩናይ እውደናይ ከይረሳዕካ ክፈሉ ኢኻ። እነሆም በኣር ስፓርታ መስትያያታ ሰበረት። ካብ ደቂ ኣዳም ዝለበመ ዝተባህለሉ ውሉዳ ብገዛ ኢዳ ኣጥፍአት። እነሆ ድማ ሶቅራጠስ ንኽብሪ ዝና ወይ ህውነት ዘይኮነ ንመትከላቱ ክብል ሞተ። ምክንያቱ ከም እምነቱ ሰብ ኣብ ከባቢኡ ዝርከቡ ነገራት ከይሓተተ ክቕበል ስለ ዘይብሉ። ሶቅራጠስ ዘይከም ትጽቢት ኣቴናውያን ንሓዋሩ ዝዝከር ጅግና ዓለም ኮነ። ኣቴናውያን ንጀጋኑ ኩናት የምልኹ ይኣምኑን ሓወልትታት ይሰርሑ ነበሩ። ሕጂ ግን ሓድሽ ጅግና ተወልደ። ብሓሳባቱ ነጊሱ ኣቴንስ ሓወልትታት ሰርሓትሉ። ኣቴንስ ደጊማ መግዛእታዊት ሓያል ኣይኮነትን። እንታይ ደኣ ዓዲ ትምህርትን መእከቢ ምሁራንን መጫጭሒ ሓደሽቲ ሓሳባትን ዓለም ዝቐይሩ ክትዓትን ሰባትን ኮነት።
ኣቴነስ ንሓዋሩ ብሰውራ ሶቅራጠስ ተዘከረት ፕላቶ ኣሪስቶትል ወዘተ ኣብ ኣሰሩ ተኸቲሎም ክሳብ ሎሚ መሰረት ምዕባለ ዝኾነ ኣብ ምኽንያት ምእማን መርሚርካ ምቕባል ዝብል ሓሳብ ኣምልኹ ኩሉ ድማ ብሳላ ሶቅራጠስ ነበረ ሬድዮ ኤረና ፍልስፍና ሶቅራጠስ ብገዛ ኣእዳው ዝፀሓፎ ንጣር ጽሑፍ የለን ታሪክ ህይወቱን ፍልስፍናታቱን ረኽቦም ኣብቶም ብድሕሪኡ ተኸታቲሎም ዝመፁ ፕላቶ ዜኖፎን ኣሪስቶፕስን ካልኦት ዝፀሓፎም ድራማታትን ሰነዳትን እዩ ፕላቶ ብመልክዕ ዝርባብ ዘዳለዎ መጽሓፍ ንሶቅራጠስ ኣብ ታሪክ ክሰፍርን ሓሳባቱን ኣብ ድሕራዊ ተወለደታት ክሰጋገረን ኣኽኢሉ እዚ ግን ሓንሳብ ጸሓፍቲ ናይ ታሪክ ናይ ባዕሎም ርእቶታት ስለ ዝውስኹ ናታቶም ርእቶ ካብ ናይ ሶቅራጠስ ፈሊኻ ከተለለዮ ኣጸጋሚ ይገብሮ በዚ ድማ እዩ እቲ ኣብ ጽሑፋት ፕላቶ ዝሰፈረ ሶቅራጠስን እቲ ናይ ባሓቂ ሶቅራጠስን ንምፍልላይ ክሳብ ሕጂ ተመራመርቲ ስነ ታሪክ ዝደኽሙ ካብ ፀራቢ እምነ ኣቦን መሕረሲት ኣደን ተወሊዱ ንሓንቲ ዛንቲብ ዝተባሃለት ጊንጥ ድማ ተመርዒዩ ኣብ ፍልስፍናዊ ዝርቡ ንውልቃዊ ህይወቱ ከም መወከሲ ብዙሕ እዋን ይጠቕሶ እዩ ኣደይ መሕረሲት እያ ባዕላ ነቲ ህፃን ኣይትወልደለንን ግን ፃዕረን ከቐልል ትሕግዘን ኣነ እውን ከምኡ ይብል ነታ ጫቃ ዛንቲብ ዝተባሃለት ሰበይቱ ኣመልኪቱ ድማ ዛንቲብ ቤት ትምህርቲ ዓቕለያ ይብላ ንመንእሰያት ክምዕድ እንከሎ ዝኾነ ትኹን ሰበይቲ ተመርዖ ጥዒቲ ሰበይቲ እንተረኺብካ ሕጉዝ ትኸውን እንተዘይረኺብካ ፈላስፋ ትኸውን ይውስኽ ኣብ ስነ ሓሳብ ፍልስፍና እቲ ዝበለጸ ኣበርክቶ ሶቅራጠስ እቲ ሶክራቲክ ሜተድ እናተባህለ ዝፅዋዕ ብመንገዲ ሕቶን መልስን ዝግበር ኣመሃህራ እዩ እዚ ኣመሃህራ እዚ ኣብ ስርዓተ ትምህርቲ ኤርትራ ተኣታትዩ ክስራሓሉ ተፈቲኑን ኣብ ብዙሓት ሃገራት እውን ይስራሓሉ ኣሎ ብኣፀዋውዓ ሚኒስትሪ ትምህርቲ ኤርትራ ተመሃራይ ዘሳተፈ ስርዓተ ትምህርቲ ይበሃል ሶቅራጠስ በዚ መንገዲ ነቶም ቀንዲ ሓሳባት ቅንዕን ፍትሕን ክምርምር ፈቲኑ እዩ ኣብ ሕብረተሰብ ቁኑዕ ፍትሓዊ ዝበሃል እንታይ ነዚ ሕቶ ንምምላስ ድማ ናብ ዝተፈላለዩ ሰንሰለታውያን ንኡሳን ሕቶታት ብምክፋል ነዞም ንኡሳት እናመለስካ ናብቲ ዝዓበየ መልሲ ንምብፃሕ ሓሊኑ እዞም ንኡሳት ሕቶታት ድማ እዮም ንሶቅራጠስ ኣቦ ምዕራባዊ ፍልስፍና ክበሃል ኣኽኢሎሞ እዚ ሜላ እዚ ነቶም ንኣሹ ሰንሰለታውያን ሕቶታት ኣብ ዝመለሰሉ ግዜ ካብኣቶም ተጻረርትን ዘይኩነታውያን መደምደምታታት እናገለፈ ንጹራት መደምደምታታት ድማ እናደርዐ ብንጹር ሰንሰለታውያን መልስታት ናብ መደምደምታ ይወስድ ኣብዞም ንኡሳት መንቀዲታት ድማ ኢና ንሶቅራጠስ ኣብ ሞራላዊ ፍልስፍና ፖለቲካዊ ፍልስፍናን ስነ ስርዓትን ኣገዳስቲ ሓሳባት ዘርእዩ ንረኽቦ ጭዋ ንኽትበሃል ኣብ ሓቀኛ ዓርክነት ዝተመስረተ ዝምድና ክህልወካ ከም ዘለዎ ይኣምን ኣብ ውልቃዊ ህይወት ምስ እትናበብ እዩ ኣብ ሞያዊ ምብሃልካ ተድምዕ ዝብል ስነ ሓሳብ እውን ነይርዎ ንሕብረተሰቡ ወላ እኳ ይንቀፎም ግን ዓብ ክብሪ ይዝቦም ነይሩ በዚ ድማ እዩ ምናልባት ነቲ ክምልጠሉ ዝኽእል ዝነበረ ናይ ሞት ዕጩው ኣሜን ኢሉ ዝተቐበሎ ንነብሱ ሓቂ ኣመድላይ ከም ዝተዋፈረ ፈላስፋ ይቆፅራ ብምንባሩ ኣብ ፖለቲካዊ ህይወት ኣቴንስ ቀጥታዊ ተሳታፍነት ክህልዎ ይደሊ ነበረን ምክንያቱ ንሰባት ከመይ ገይሮም ክነብሩ ከም ዘለዎም ክነግርሲ ይትረፍ ነዛ ነብሱ እኳ ከመይ ክትነብር ከም ዘለዋ ገና የናሉ ስለ ዝነበረ እታ ንሱ እንኮ ዝነየተላ ፍልጠቱ ንድንቁሩን ምፍላጡ እያ እታ ህቤቱ ጥቕሱ ካብዚኣቱ ምንጩ ኣነ ዝፈልጥ ከም ዘይፈልጥ ጥራይ እዞም ሓቅታት እዚኣቶም ካብቶም ሶክራቲክ ዲያሎጉስ ዝበሃሉ ጽሑፋት ኢና ንረኽቦም ማእከል ንዝበዝሑ ናይቲ ንገዛእ ርእሱ ሓደ ኻባዕኑ ፍልስፍና ዝኾነ ፕላቶ ሶቅራጠስ ነበረ ብፍላይ ኣብታ ኣፖሎጂ ትብል ዝርርባዊ ጽሕፍቲ ብዙሓት ጻልጣ ክተዓት ይርከቡ ቀጥታዊ ጽልዋ ሶቅራጠስ ኣብቶም ታሪክ ስሞም ወትሩ ክለዓል ዝነብር ተምሃሮ ኢና ንረኽቦ እቶም ድሒሮም ጨካናት መራሕቲ ዝተቐየሩ ኣልሲባደስን ክሪቲያስን ጥራይ ዘይኮነ ኣብቶም ኣዕኑድ ፍልስፍና ዝኾኑ ዜኖፎንን ፕላቶን እውን ንረኽቦ ክሪቲያስ ብኣንጻርታ ኣብ መሪሕነት ዘርኣዮ ጭቆና ኣገባብ ኣመሃራ ሶቅራጠስ ከስፍሕ ዝኸፈቶ ኣካዳምያ ዝተባሃለ ቤት ትምህርቲ ክሳብ ሎሚ ኣብ ከም በዓል ጣልያን እንግሊዝኛ ፈረንሳይኛ ካልኦት ቋንቋታትን መፀውዒ ስርዓተ ትምህርቲ እንጥቀመሉ ኣለና ፕላቶ ስነ ሓሳብ ሶቅራጠስ ናብ ኣሪስቶተል ክሕልፎ እንከሎ ኣሪስቶተል ትምህርትታት ሶቅራጠስ ናብ ሃፀይ እስክንድር ዓበ ክሓልፍ ገይሩ ተመሃራዩ አንቲሲነስ ብወገኑ ንትምህርትታት ሶቅራጠስ ኣብ ምምራሕ ቅልል ዝበለ ህይወት ከም መወከሲ ተጠቂሙ ነቲ ህቡብ ሲኒሲዝም ዝፍለጥ ኣገባብ ፍልስፍና መስሪቱ እምበኣርከስ እዞም ኩሎም ሎሚ ከም ውህባትን ንወስዶም ዘለና ምዕባለታትን ቴክኖሎጂታትን ውፅኢት ናይቲ ብገሌና ከም ጽላሎ ዝቑፀር ፍልስፍና እዮም ሶቅራጠስ ምኽንያት ሓቲቱ ብምኽንያት ምንባር መሪፁ ሕቶ ሶቅራጠስ ንከም ዜኖፎንን ፕላቶ ኣሪስቶተል እስክንድርን ካልኦትን ፈጢሩ ድምር ጽምዓት ርትዕን ምኽንያት እናታቶም ድማ ንስነ ፍልጠት ወሊዱ ስነ ፍልጠት ንዓለም ቀይሩ እምበኣርከስ ባህርያትን ሓሳብን ሶቅራጠስ ኣብ ጊዜኡ ጽላለ ተቖፂሩ ሶቅራጠስ ጽላለ ዘርእዩ ንሕና ፍረተ ጽላለ ንበላዕ ኣለና ሕቶን ምኽንያታዊ ፍርድን ዝሕመረቱ ጽላለ
ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ